الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون عين الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون يا منتقال وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمطنا مالي هاريبو غلاي أختيتو أبلاي عين مسددة عين صلاتنا قدنا يونبر ما استزانينا رح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت لعبة تفاني ونخو حنت خيس لبي كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيني ننقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلى دلونات دلونتنا دلونات دلونتنا دلونات دلونت دلونات ذهبنا هلاونات دلونتنا دلونات دلونت دلونات دلونت دلونات ذهبنا هلاونات ኣብ ሶማል ዘሎ ተሃዋሲ ኩነታት ኣብ ኬንያ ኢትዮጵያን ጅቡትን እንታይ ጽልዋሃት ክፈጥር ይኽእል ወይ እንታይ ጸቕጢ ይህልዎ ነቲ ህሉ ኩነታት ንምርዳእ ዝተወሰነ ተመክሮ ከካፍል ፍቐደለይ ስለምንታይ እዮም እዞም ጸገማት ክሳብ ሕጂ ዘለዉ ብናተይ ኣጠማምታ እቶም ጸገማት ምስ ምምጻእ እቲ ካብ 1991 ክሳዕ 2012 ቀዳማይ ሚኒስተር ኢትዮጵያ ዝነበረ መለስ ዜናዊ እዮም ህይወት ለቢሶም ብቐንዲ ከዓ ኣብ 1994 መለስ ምምፁ ኣቐዲሙ ክሓበረኒ ብሃንደበት ናብ ኣስመራ መፅዩ ንዝኾነ ካልእ ሰብ ዘይረኣኽዎ ሰነድ ውጥን ስርዓት ምምሕዳር ምሳኻ ይህን ምሂን ክበሃሉ መፅእ ዘለኹ ድማ በለኒ ነቲ ሰነድ ንሰዓታት ምስ ኣንበብኮ ዝያዳ ግዜ ክወሃበንን ርእቶታተይ ብሰነድ ደረጃ ክውድብ ከም ዘድልየንን ሓቲተ ደጋጊመ ኣንበብኮ እቲ መለስ ሒዙለይ ዝመፀ ሰነድ ንድፊ ቅዋም ፌደራላዊት ዲሞክራሲያዊት ኢትዮጵያ እዩ ነይሩ ርእቶታተይ ብግልፂ ኣቕረብኩ እዚ ብፍጹም ንኢትዮጵያ ዝኸውን ቅዋም ኣይኮነን ድማ በልኮ ንመለስ ዜናዊ ንምንታይ እዛ ኣማራፂ ተወሲዱ ንምንታይ ከርእቶታተይ ደሊኻ ክብል ድማ ተወከስክዎ መለስ ዜናዊ ኣባኻ ልዑል ኣኽብሮ ስለ ዘለኒ ነዚ ንድፊ ሰነድ ምሳኻ ክዘራርበሉ መፅእ ዘለኹ ክብል ብግልፂ መሊሰለይ መሰል ርእሰ ውሳነ ብዝብል ስነ ሞጎት ኣብ ብሄር መሰረት ዝገበረ ትካላውነት ሃኒፅካ ሽዑ ከዓ ፌደራላዊ ዲሞክራሲያዊት ሪፐብሊክ ክትብሎ ናይ ቁኑዕ ምርጫ ኮይኑ ይረኣየንን ሳዕቤናቱ ድማ ኣዝዩ ሓደገኛ ክኸውን ክብል ርእቶ ሂበዮ ብመረዳእታኻ ሓቂኻ ኢኻ እታ ንኣይ ዘላትን እንኮ ምርጫ ግን ንሳ ጥራያ ኣብዚ ናብትን ብዙሓት ተተኮስቲ ጉዳያት ከም ፈንጂ ብምፅዋት ጥራይ ንኢትዮጵያ ከም ማሓድራን ክቆፃፀራን ዝኽእል ኣብ መወዳእታ ዘስራሐኒ ኮይኑ እንተረኺበዮ ነቲ ፈንጂታት ከም ዘለዎ ክገርፎ እየ ዘየስራሕ እንተ ደኣ ኮይኑ ኸዓ ሓንቲ ብሓንቲ እፍንጅሮ ክብል መለሰለይ ኣነ ኸዓ እዚ ዕብላን ጥራይ ክብሎ ዝኽእል ኣብ ሓንቲ ሃገር ፈንጂታት እናዘርኣካ ብኸምዚ ቅዋማዊ ኣገባብ ሃገር ክትመርሕ ሳዕቤናቱ ብጉባእ ኣይተረዳእኻያን ዘለኻን ክብል ተዛሪበየ ንመለስ ንሱ ጥራይ ትኽውንነት ንስኻ ነገራት በቲ ዝወርፀፅ ኣገባባቶም ስለ ትርድኦም እዚ ኣነ ዝብሎ ዘለኹ ብግቡእ ክትርድኦ ከጸግመካ እዩ ግቡእ መረዳእታ ናይ ኢትዮጵያዊ እንተኾነ ኣለካ ክብል ኣይክእልን ኢትዮጵያ ብዘይካ ብኸምዚ ብኻልእ ዝኾነ ዓይነት መንገዲ ክትመሓደር ዘይትኽእል ሃገር ምዃና ክሕብረካ ደሊ ክብል መለሰለይ ሳዕቤናት መደባቱ ኣቐዲመ ተገንዚበየ ነይረ ዋጋ ክኸፍል ምዃንኻ ኣቐዲመ ተረዲእኒ ነይሩ ሎሚ ኣብ ኢትዮጵያ ተፈጢሩ ዘሎ ሽግራት ቀንዲ መበገሲኡ ብሄራዊ ኣተሓሳስባታትን ኣሰላልፋታትን እዩ እዚ ዕንወት እዩ ሰባት ንምንታይ ሕድሕድ ክፋለሱ ትገብር ካብቲ ዘገርም እዚ ዓይነት ኣወዳድባታት ትካላዊ ክኸውን ብዙሕ ተሰሪሕሉ እዩ ሓደ ካብቶም ነዚ ኣብ ምግዳድ ንመለስ ነዚ ዓናዊ ስነ ሓሳብ ኣብ ኢትዮጵያ ከስገድድ ሓያል ተራ ብምፅዋቱ
بقدام نزل تقص حيلخا سرعة واشنطن يو كونتات كابي تبقيسو بخمي معبيلو ازلومي بسم مهنات ديمقراطية إثيوبيا تفطير زلو حماق كونتات سلامنتاي تفطيرو زبره زرزر أو ጭብጥታት ኣብ ኢድ ያለኒ እቲ ቀንዲ ጠንቂ ብሄራውነት እዩ ነቲ ብሄራዊ ኣተሓሳስባታትካ ቀዋማውን ትካላውን ግበረሞ ሽዑ ውፅኢቱ ክትርኢ ኢኻ ዓለማዊ ባንክን ኣህግራዊ ማዕከን ገንዘብን ነዚ ኩነታት ናብ ዝሎሙ ወዲቕዎ ዘሎ ደረጃ ንምውራድ ኩነታት ኢትዮጵያ ንምብልሻው ገንዘቦም ሓያል ኣበርክቶ ተፃዊት እዩ ዝፀንሐ ኣሰራርሓ ንረብሓታቶም ብቀዋምነት ብቐዳምነት ዘገልግል ኮይኑ ስለ ዝረኸብዎ ልዑል መጠን ኣቕርቦት ናይ ስላያዊ ኣገልግሎት ምውዳድ ክከባኸብዎ ፀኒሖም ኣለዉ ኣብ ኣዋጅ ዳላስ ዝተፀባረቐ ናይ ልዕልና ዝምባለታትን ኣብ ኢትዮጵያ ዘሎን ብዙሕ ዘመሳስል ዘለዎ እዩ ብመሰረት ኣጠማምጦም ኢትዮጵያ ንምምሕዳር እቲ ዝበለፀ ኣገባብ ንሱ ጥራይ ነይሩ ንመላእ ዞባ ቀርኒ ኣፍሪቃ ንምቁፃር ከዓ ከም ብሉእ ስትራቴጂ ተጠቂመምሉ ኣብ ሱዳን ዘሎ ኩነታት ከ ብኸመይ ትገልጾ ብናተይ ኣጠማምታ ሱዳን ኣብ መስርሕ ምህናፅ ሃገር እታ ሰልጠነት ሃገር እያ ነይራ ክብል ደፍር ናጽነት ሱዳን ናብ 1946 ምስ ተረጋገፀ ኣብቲ እዋን ብዙሓት ምሁራት ሱዳናውያን ብምባሮም ክኣክል ብብዙሕ ሸነኻት ብዙሕ ዕድላት ዝነበሮም ድማ እዮም ሱዳን ከም ዘንቢል ሕብስቲ ዞባ ቀርኒ ኣፍሪቃ ክገብርዋ እዮም ይበሃል ነይሩ ኣብ ሱዳን ዝነበረ ኢንዳስትሪታት ድማ ብመጠኑ እቲ ዝሓሸ ኢንዳስትሪያዊ ጽላት እዩ ነይሩ ክበሃል ይከኣል ኣብ ሱዳን ናይ መግቢ ዝበሃል ሽግር ተራ ይፈልጥን ብመንፅር ፖለቲካ ሕብረተሰብ ሱዳን ናብ ሓደ ስሙር ኣተሓሳስባ እዩ ዝኸይድ ነይሩ እቲ እንኮ ሽግር ኣብ ደቡብ ሱዳን ጥራይ ነይሩ ኣብቲ እዋንቲ ምስቲ ኣብ ደቡባዊ ክፋል ሱዳን ንመሰል ህዝብታት ዝቃላ ዝነበረ ምንቅስቓስ ምትእስሳር ነይሩና እዩ ምስቲ ብስም SPLM ወይ ምንቅስቓስ ህዝቢ ሱዳን ንሓርነት ዝፍለጥ ብጆን ጋራን ዝምራሕ ዝነበረ ምንቅስቓስ ምዝ ሎሚ ብስም ህዝባዊ ሓይልታት ምክልኻል ደቡብ ሱዳን ዝፅዋዕ ዘሎ ሓይሊ ማለት እዩ ሙሉእ ህይወትና ብሓባር ሰሪሕና ቀንዲ ሸቶ SPLM ኣብ ዘይግነት ዝተመርኮሰ ሃገር ንምምስራት ዝዓለመ እዩ ነይሩ ካብቲ ንስለ ሕብረተሰብ ህዝቢ ሱዳን ክብል ብተወፋይነት ዝቃለስ ዝነበረ ነብስሄር ጆን ጋራን ብዙሕ ጠቃሚ ምህሮታት ቀሲመ ጆን ጋራን ኣብ 2005 እዩ ኣሻማዊ ክበሃል ብዝከኣል ሓደጋ ሄሊኮፕተር ህይወቱ ሓሊፉ ንሱ ክሳዕ ድሮ ዕለተ ሞቱ ዝነበረ ውስናት መዓልታት ሱዳን ኣብ ክልተ ክትምቀል ደቡብ ሱዳን ካብ ሱዳን ክትንፀል ፍጹም ፈቃደኛ ኣይነበረን እቶም 99 ሚእታዊት ተኽእሎታትን ጭብጣትን ንሓድነት ሱዳን ዝድግፉ እዮም ነይሮም ይብል ነይሩ ኣነ ድማ ዝተፈለየ ቅማረ ነይርኒ ንሱ ድማ ተኽእሎታት ምንጻል ደቡብ ሱዳን 999 ንሓደ ከምኡ ድማ ሓደ ንሽሒው ነይሩ ንኣይ ጆን ጋራን ንሃገራዊ ዲሞክራሲያዊ ምሕዝነት ኩሎም ናይ ሱዳን ሓይልታት እንተላይ ንSPLM ዝሰርሕ ነይሩ ንኩሎም ሱዳናውያን ዘሳተፈ ሓባራውን ሓውኣፍን ፖለቲካ ባይታ ኣብ ምስንዳእ ብዙሕ ፃዕርታት ኣካይዱ ኣነ ንሱን ኣብ ዛዕባ ኣመልኪትና ለይትን ቀትርን ብሓባር ንሰርሕ ነርና እቲ ካልእ ኣማራፂ ከዓ እስላማዊ መፍትሕታት ነበረ ካብ 1956 ክሳዕ 1989 ኣብ ዝነበሩ ናይ ሱዳን ስርዓታት ኣብ እስላማዊ መፍትሕታት ተገዳስነት ዝነበሮ ስርዓት ነይሩ እንተዳ ኢልካኒ ክተቕርበለይ ትኽእል ኢኻ እቲ ምስ እስላማዊ ሕውነት ምትእሳር ዝነበሮ ብስም ሃገራዊ እስላም ግንባር ዝፅዋዕ ዝነበረ ምንቅስቓስ ካብ 400 ዝበዝሕ ሰዓቢ ካብ ጠቕላላ ብዝሒ ሱዳን ዝነበሮ ኣይኮነን ኣብ 1989 ግን ኩሉ ነገር ተለዋዊጡ ምስ ምምፃእ ዑመር አልበሽር ናብ ስልጣን ኣብ 1989 እስላማዊ መፍትሕታት ሓያል ኣድህቦ ተዋሂብዎ ምምፃእ ዑመር አልበሽር ናብ ስልጣን ኣብ ታሪክ ሱዳን ከም ጸሊም ነጥቢ ክዝከር ዘለዎ እዩ አልበሽር ንሱዳን ክዕኑ ዝመፀ መሲሉ ካብ 1989 ክሳዕ 2019 ዝነበረ ናይ ሰለስተ ዕቁል ኩነታት ሱዳን ብጸልማት እዋን ክግለጽ ዝከኣል እዩ ፖለቲካዊ ምስልምና ልዑል ደገፍ ንኽረክብ ተሰሪሕሉ ኣብ ዳርፉር ዘጋጠመ ግህሰት ንባዕሉ ብቑዕ ምስክር እዩ አልበሽር ሱዳን ኣብ ክልተ ንኸይትምቀል ቅንጣብ ፃዕራ ኣካየደን ብስም ምቕባልን ንምንጻል ክርስቲያናዊ ክፋል ሱዳን ካብ እስላማዊ ክፋል ምግንጻል ደቡብ ሱዳን ብፖሊሲ ደረጃ ክተባባዕ ተገይሩ ከም ሳዕቤን ናይዚ ኸኣ ኣብ 2011 ብዝተኻየደ ህዝባዊ ረፈረንደም ደቡብ ካብ ሰሜን ሱዳን ተፈልዩ እዚ ኸኣ እቲ ካልእ ዕንወት እዩ ነይሩ ኣብ ዞባና ምኽንያቱ ምንጻል ደቡብ ሱዳን እቲ ዋና ፍታሕ ኣይነበረን ውስን ተኽእሎታት ዝነበረውን እዩ ዝበዝሐ ካብ ህዝቢ ሱዳን ንጆን ጋራን ሓዊስካ ካልኦትን ሓድነት ሱዳን እዮም ዝጠልም ነይሩ ናይ ሎሚ ምክትል ፕሬዚደንት ደቡብ ሱዳን ዘሎ ሪክ ማቻር እውን እንተኾነ ሓድነት ሱዳን እዩ ዝብል ነይሩ ብምሉእ ባህግታት ግና ናብ ማይ ኣትዩ ኣብ ደቡብ ሱዳን ከዓ ቀቢላዊ ምግማዕ ከም እንደገና ተኸሲቱ ኣብ መወዳእትኡ ደቡብ ሱዳን ተነፂላ ስለዚ ሎሚ ብኸመይና ሃገር ክንሃንጽ ንብል ዘለና ካብ ምንታይ ተበጊስና ከም እንደገና
ንልዕሊ 30 ዓመታት ብፕሮግራማት እስላማዊ ሕውነት ዝኸደ ሱዳን ጸጋታታ ተመዝሒቑ ጠፊ እዩ ፖለቲካዊ ባህሊ ሱዳን ትካላት ህዝቢ ሱዳንን ቁጠባ ሱዳንን ሙሉእ ብሙሉእ ዓንዩ ይርከብ ወይ ከዓ ኣብ ዘይብቑዕ ውዳበ ወዲቑ ኣሎ ዘንቢል ሕብስቲ እትበሃል ዝነበረት ሃገር ሎሚ ዕለታዊ ድራር ዕለት ህዝቢ ኣብ ምቕራብ ፈሺላ ዘላ ሃገር እያ ኣብ ሱዳን ንምንታይ እዩ እስላማዊ ኣጀንዳታት ምስ ኩሉ ትሕዝቶታቱን ከፋፋል ጸጋታቱን ክዝርጋሕ ትደልዩ እቶም ኣብ ክፋል ዓለም ብኸምዚ ስልቲ ጸወታታቶም ዝውድቡ ኣካላት ብኸመይ ዕላማታቶም ይሃርሙ እንከለኻ ብጣዕሚ ኢኻ ትግረም ኣብ ዳርፉር እውን እንተኾነ እንዳን ቀቢላን ከምኡ ድማ ምስልምና ከም መሳርሒ ብምውሳድ ብዙሕ ዕንወት ተፈጺሙ እዩ ሎሚ እንሪኣ ዘለና ውድቕቲ ሃገረ ሱዳን ቀንዲ ውፅኢት ናይቲ ንልዕሊ 30 ዓመታት ኣብቲ ሃገር ዝተስገደደ ጉጉይ ምሕደራዊ ኣገባብያ ሕማቕ ኣጋጣሚ ኮይኑ ሱዳን ሓንቲ ካብ ቀንዲ መሳርሒታት ግደማዊ ምትእታው ኣብ ዞባ ቀርኒ ኣፍሪቃ ኮይና ትርከብ ኣብ ሱዳን ዘሎ ደግሲ ምክፍፋልን ምምቕቓልን ሓይልታት ብኸመይ ትገልጾ እቲ ስራሕ ናባኻ ገዲፈ ኣለኹ ምኽንያቱ ሙሉእ ኩነታት ኣብ መቓናእቲኻ ንምግላጹ 10 መጽሓፍቲ ብምሕታሙካ እንተበፂሕካ እዩ እቲ ሓሳብ ምስ ኩሉ ተቐማጢ ዘኣህጉር ብኸመይ ትዘራረበሉ ካብ ሱዳን ዝመጽእ ሓደ ሰብ ብዛዕባ ዳርፉር ገለ ክብለካ እንተዳእደልዩ ብዛዕባ ነገድ ወይ ቀቢላ ክዕለካ እዩ እዚ ጓል መገዲ ምዃኑ ከኣኽሎ ንናይ ምግንዛብ ዓቕሚ ሕብረተሰብ ዳርፉር ዘቆናጽብ ድማ እዩ እዚ ድማ ንሙሉእ ሕብረተሰብ ኣጋግዩ እቲ ቀንዲ ጸገም ንኸይረአ ይገብር ናብቶም መቓቐልቲ ዝበሃሉ ቀቢላዊ መስመራት ሁር ማስሊትን ካልእን ባዕልኻ ትደፍኦም ብዛዕባ እዞም ቀቢላታት ምዝራብ ብዓይኒ ሓቂ ክርአ እንከሎ ሰሓቢ ክኸውን ዝኽእል እዩ ብዛዕባ ኑዌር ሽሉክ ኣኝዋኽ ዲንካን ትዛረብ እንተደኣሃሊኻ ብዛዕባ ሱዳን ትዛረብ ኣለኻ ማለት እዩ ኣብ ሶማል እንተኸድካ ድማ ብዛዕባ ቀቢላ ብዙሕ ክሰሚዕ ኢኻ ብዙሓት ሰባት ብዛዕባ እዚ ክዕልሉ ምርኣይ ኣዝዩ ዝምስጥ እዩ እቲ ዕላልካ ዓብዩ ጸገማትና ኣብ ክንዲ ብወድዓውነት ንዘራረብ ናብ መቓቐልትን ኣዳናገርትን ሰባት ነብስና ንድርቢ ብተወሳኺ ናይ መሳፍንቲ ኩናት ፖለቲከኛታትን ክኢላታትን ዝብል ጥብቆ ስም ዘለዎም ተራ ድማ ኣቕሊልካ ዝግመት ኣይኮነን ቀንዲ መደብ ናይዚኣቶም ካብ ምትዕባይ ጉዳያትን ምስሓት ኣንፈት ሕብረተሰባትን ዝኸይድ ዝተፈለየ ኣይኮነን ገንዘብን ብልሽውናን ከዓ ኣካል ዝፀወታ እዚኦም ኩሎም ትካላት ስለያ ሃገራት ምዕራብ ቀንዲ ተዋስአት እዮም ኩሎም ነናይ ባዕሎም ረባሕታትን ጽልዋታትን ንምስፋሕ ይጽዕዱ ኩሉ ንጥፈታት ኣብ ዝንቡዕ መረዳእታት ዝተመስረተ እዩ ሱዳናውያን ንስኻትኩም ሓደ ኢኹም ናይ ሓባር መጻእ ዘለኩም ህዝቢ ኢኹም ሃገር ንምህናጽ ብሓባር ክሰርሑ ኣለኩም ማሕበረ ባህላውን ፖለቲካውን ዓንድታት ክትሃንጹ ኣለኩም ሓባራዊ ዕላማ ዘለኩም ህዝቢ ኢኹም ኣብ ሓድሕድ ምፍላስ ዘዋፀኩም ኣይኮነን ኣይክስረውሕሉን ኢኹም ዝብሎም ሰብ ጥራዮም ዝደልዩ ኩላትና ብሓባር ነቲ ኣብ ባይታ ዘሎ ኩንነትን ሓቅታትን ንምንጋር ጻዕርታትና ክንሐይል ይግባእ እዞም ጸገማት ብኣህጉር ደረጃ ብኸመይ ክንምክቶም ንኽእል ነውስ ወከፍ ሃገር ኣብ ናይ ባዕላ ኩነታት ወሪዳ ክትፈትሖ ዝግባእ ናይ ባዕላ ጸገማት ኣለዋ እቲ ዋና ሸቶ ብዛዕባ መስርሕ ምህናጽ ሃገር ዝምልከት ጥራይ እዩ እዚ ኣብ ባህላ በቲ ቴክኒካዊ ሸነኻቱ ቅል ዝበለ ክመስል ዝኽእል ይኸውን እቲ ዘገድስ ኪኖ ምህናጽ ጽርግያታት ምርጋጽ ፀዓት ምርጋጽ ኣቕርቦት ማይ መንበረ ኣባይቲ ዕደናን ኩሉ መድያዊ ቁጠባዊ ቅርጽታት ዝኸይድ ኣይኮነን እዚ ማለት ግን እቲ ቁኑዕ መንገዲ ምኽታል ክንምንታይ ኣገዳሲ ምዃኑ ከይዘንጋዕኩ ማለት እዩ ብመንጽር ምምዕባል ፀዓት ክርአ እንከሎ ከተማታት መብራህቲ ተኸልዑ ምርኣይ ኣደናቕ ዝኾነ ትርኢት እዩ ሰባት ዝስተ ጽሩይ ማይ ተሳኢኖም እንከሎ ንስኻ ከም ወይንታኻ ኣገልግሎት ትረክብ ኣይፋልካን ዝብለኒ ሰብ እንተ ደኣሃልዩ ናብቶም ካብ ኩሉ መሰላት ተነጺሎም ዘለዎ ሕብረተሰብ ዘወር ኢልካ ትዕዝብትታትካ ኣካይድ ጥራየ ዝብሎ ካብ ጸጋታት ሃገር ተኣጊዱ ከይኣኽሎ ኣብ ኢሰብኣዊ መነባብሮ ዝነብር ሕብረተሰብ ማእልያ ዘለዎ ኣይኮነን በቲ ካልእ ገጽ ሰማይ ጠቀስ ህንጻታትን ዘንጸባርቕ ምዕባላታትን ትዕዘብ ነዚ ዲኻ ምዕባለ እናበልካ ትጽውዖ ዘለኻ ኣብቲ ሰፈር ዕግርግርን ቀውስን ዝኾነ ማእከላይ ምብራቕ ዋጋ $60 ቢልዮን ሰማይ ጠቀስ ፕላሶታት ምህናጽ እንታይ ማለት እዩ ነቲ ዝኾነ ሰብ ዘይቅመጦ ፕላሶ $60 ቢልዮን ሕብረተሰብከ ካብዞም ህንጻታት እንታይ ጥቕሚ ክረክብ ይኽእል ደሓንስከ እዘን ናይ ማእከላይ ምብራቕ ሃገራሲ ኣኽል ተርፍ ጸጋታት ነዳዲ ስለ ዘለወን ከምዚ ዓይነት ፓላሶታት ሃኒጸን ኣለዋ ንበል ሃገራት ኣፍሪቃ ኸ ንዝበዝሐ ክፋል ካብ ሕብረተሰብ ወጊንካ ከምዚ ዓይነት ስኑዕን ኣንጸባራቕን መደባት ምዕባላ ክተተግብር ዋንነት ናይ ህዝቢ ዝኾነ ጸጋታት ሃገር ኣብ ዊንታኻ ክትህልኽ መን መሰል ሂብካ መን እዩ ኣብዚ ናይ ዕንጋሎ ቁጠባ ዘለዎ ክፋል ሳልሲ ዓለም ክንዲ ዝሃብቲ ዝፈጥር
ሃገራዊ ፀጋታት ብኸመዩ ኣብ መንጎ ሓንቲ ሃገር ዝርከብ ሙሉእ ሕብረተሰብ ብምዕሩይነት ክመቃራሕ ዝኽእል ዓበይትን አንጸባራቕትን ፓላሳታት ስለ ዝሃነጽካ ገዛእ ነብስኻ እንቋ ዓብቂ ዓኪልካ ክተዘናግዓ ትኽእል ትኸውን ግን ብዛዕባ እቲ ንኹሉ ዜጋ ሓንቲ ሃገር ብማዕረ ዝጸሉ ናይ መንበር ቤት ሕቶስ ከተዛረብ ዜጋታት ኣብ ምንታይ ይነብሩ ኣለዉ ጽሩይ ዝስተ ማይ ቀሪብካ ኣሎም ዶ ናይ ኤሌክትሪክ ኣገልግሎት ይረኽቡ ዶ ናይ ጥዕናን ትምህርትን ኣገልግሎት ተዋዲድሎም ዶ እምበኣር ነዞም ቀለልቲ ሕቶታት ብምሕታት ገምጋማትና ክንገብር ጉብ እዩ ብዛዕባ እዚ ብዕምቆት ቅድሚ ምሕታትና ብዛዕባ ሕቶታት መስርሕ ምህናፅ ሃገር ክንዛረብ ጉብ እዩ መስርሕ ምህናፅ ሃገር ዝጠልቦ ዘላቒ መዋቕራት ብግቡእ እንተ ደኣ ዘይሃኒፅካ ነቲ ኻልኣዊ ዝበሃል ብድሆታት ክትቃለሶ ፍጹም ዝከኣል ኣይኮነን ስለዚ ድማ ኣቐድም ኣቢለ ንኾነታት ኣፍሪቃ ብግቡእ ዘጉልሕ ክሳዕ 10 መጽሓፍቲ ክትጽሕፍ ትኽእል ኢኻ ዝበልኩኻ ብመጀመርታ ኣብቶም ነቲ ውሁብ ጸገማት መገምገሚ ዝኾኑና ንፍታሕ ዝእምሙን መዐቀኒታት ክንሰማዕ ኣለና ሽዑ እቶም ናይ ዶክትሬት ማዕርግ ዘይብሎም ተራ ሰባት ዝርድእዎን ዝቃለስሉን መፍትሒታት ክነምጽእ ንኽእል ኣብ መንጎ ኤርትራ ኢትዮጵያ ሱዳንን ሶማልን ሓባራዊ ምሕዝነት ወይ ድማ ዞባዊ ምውህሃድ ክፍጠር ተግባራዊ ኢልካ ትሓስብ ዶ ብዘይካ ተዋሂድካ ምቅላስ ዝኾነ ካልእ ምርጫ ዘሎ ይኮነን ነዚ ክንገብርካ ሙሉእ ሓላፍነት ኣለና ነናይ ውልቅና ሃገራዊ ጸገማት በቢ ውልቂ ክንፈትሕ ንኽእል ንኸውን ዞባዊ ኣተሓሳስባታት ክነማዕብል እንተ ደኣ ኮይንና ግን መጀመርታ ሓድነትና ክነደልድል ጉብ እዩ ነገራት ካብ ምምቕቓል ዝርከብ ዝኾነ ዓይነት ረብሓ የለን ትርጉም ዝህብ ድማ ኣይኮነን ኩሉ ነገር ኣብ ሓበራዊ ኩነታት ውሁድ ንቕሓትን እዩ ዝምርኮስ ዘተኣማምን ሃገራዊ ኩነታት ኣብ ምህናፅ እንተ ደኣ ተዓዊትና ነዚ ዓወት ናብ ዞባ ገጽና ክንዝርግሖ ጻዕርታት ክነዛይድ የድሊ ብዛዕባ ሙሉእ ሰሜን ኣፍሪቃ ዘይኮነ ብዛዕባ ቀርኒ ኣፍሪቃ ዝዛረብ ዘለኹ ኩሉ ከባቢታት ኣፍሪቃ ኣብ ዞባታት ዝውደብ ዕውት ዞባዊ ምውሃድ ክረጋግጸሉ እንተ ደኣ ኽኢሉ ብኣህጉር ደረጃ ሃናፅ ኣበርክቶ ክህሉ ዝኽእል እዩ ዕውት ኣህጉራዊ ውህደት ብመንገዲ ዕውት ዞባዊ ውህደት ጥራይ ክረጋገጽ ዝኽእል ኣብ ዘመነ ዓውለማ ኢና ንነብር ዘለና ስለዚ ነቲ ኣብ መላእ ዓለም ዘሎ ንጥፈታት ብዙሕ ክንመሃረሉ ግቡእ እዩ ኣሜሪካን ኪዳን ሰሜን ኣትላንቲክ ኔቶን ንጥፈታቶምን ኣብ ቻይና ሩስያ ዓረባዊ ዓለም ላቲን ኣሜሪካ ዘሎ ኩነታት ኣብ ግምት ክነእትዎ ግቡእ መስለኒ ኣብዛ ብቁልጥፍ እትልዎ ዘላ ዓለም ንበይንኻ ተነፂልካ ምኻድ ዝበሃል ግብራዊ መረዳእታ ኣይኮነን እንተወሓደ መደባትካ ክተዋህዶ ናይ ግድን እዩ ኢጋድ ክንምስርት እንከለና ቀንዲ ሕልምና ነዚ ባህጊ ንምውቃዕ እዩ ነይሩ ውድብ ኢጋድ ኣብ 1993 መሰረታዊ ምትዕርራይን ዳግመ ውደባን ምስ ተኻየደሉ ነቲ ኣብ ምቅላስ ብድሆታት ጥሜትን ደርቅን ኣተኪሩ ዝነበረ ውድብ ናብ ሓደ ዓማሚ ዞባዊ ውድብ ምዕባለ ከም ዝሰፍሕን ብመንፅር ውጥን ምዕባለ ነብሲ ወከፍ ኣባል ሃገር ክስራዕን ይተገይሩ በይንኻ ብተናፀል ክትውስን ትኽእል ትኸውን ጸገም ዘለዎ ድማ ኣይኮነን ግን ከኣ ሓባራዊ ውሳነን መወዳድርቲ ዘለዎ ኣይኮነን ኣብ ቅድሜና ካልእ ምርጫ ኣይነበረን ኣብ ቅድሜና ተገቲሩ ዝነበረ ዓለማዊ ኩነታት ንባዕሉ በይንና ክንውስን ዘፍቅድ ኣይነበረን ነብሲ ወከፍ ሃገር ነናይ ገዛ ርእሲ ዓማማት ኣለዋ ካልእ ምርጫታት ኣሎ ትብል እንተ ደኣ ኮይንካ ድማ ክትነግረኒ ትኽእል ኢኻ ኣጀንዳታት ውድብ ኢጋድ ክነዋህድ እንከለና ዝነበረ መርግፂታትና ድማ ንሱ እዩ ነይሩ ዝሓሸ ምርጫ ኣለኒ ዝብል ኣካል እንተ ደኣ ሃልዩ መገዱ ከርእየና ኣለዎ ኢና ኢልና ናብዚ ዞባዊ ውህደት ቅድሚ ምስጋርና ነብሲ ወከፍ ቀርኒ ኣፍሪቃዊት ሃገር ዘለዋ ብሄራውን እንዳውን ሃገራዊ ብድሆታት ክትፈትሕን ክትሰግሮን ኣገዳሲ ነይሩ ሎሚ ኣብ ሱዳን ኢትዮጵያን ሶማልን ብዛዕባ እዚ ጉዳይ ኣመልኪትካ ምስ ሰባት እንተ ደኣ ተዘራሪብካ ዝቕበለካ ሰብ የለን ኣብዘን ሃገራትን ካልኦት ከባቢታን ዘሎ ደብዛት ኩነታት ናብ ዝፍታሕ ዝወስድ ኣይኮነን ኩሉ ሰብ ከዓ ቀዳምነቱ ሃገራዊ ጉዳያትን ብድሆታትን ምዃኑ ክነግረካ ይኽእል እቲ ፍታሕ ግን ብቐሊሉ ዝመጽእ ኣይኮነን ኣብ ዞባ ቀርኒ ኣፍሪቃ ሓበራዊ መረዳእታ ክትፈጥር ቀሊል ዕማም ኣይኮነን ምስ ሶማላውያን ኬንያውያንን ሱዳናውያንን ክዕልል ከለኹ ጸገማትና እንታይ እዩ ብምባል ሓንቲ ሕቶ ሓቶም ክንመኻኸርን ክንዘራረብን ጉብ እዩ ናይ ግድን ሓበራዊ መረዳእታታት ክፍጠረሉ ክኽእል ኣለዎ ብድሆታትና ዕድላትና እንታይ ምዃኖም ጸጋታትና ብኸመይ ነዋህድ ናብ ሓደ ስምምዕ ክንበጽሕ ኣገዳሲ እዩ ብዛዕባ ናይ ሰላም ዲፕሎማሲኸ እቲ ፍታሕ ኣብ ኩሉ ተመሳሳሊ እዩ ኣብ ቅድሜና ዘሎ ምርጫ ሓደን እንኮን ጥራዩ ንሱ ከዓ ንሕና ወነንቲ ገዛእ ውሳነታት ክንከውን የድሊ ሓቢርና እምቢ ንግዳማዊ ምትእታው ክንብል የድሊ ኣብ ሓደ ኣዝዩ ተነቃፊ ጂኦግራፊና ንነብር ዘለና
ተነቃፍነት ናይዚ ጉዳይ ኣና እስና ክንሪኦ ግቡእ ኣይኮነን ካብ ካልኦት ዝሓሽናን ዝበለጥናን ስለ ዝኾንና ኣይኮንናን እዚ ኩሉ ሽግራት እትብድሆ ካብ ጂኦፖለቲካዊ ጸገማትን ኩነታትን ዝነቅል እዩ ብስምዒት ጥራይ ክትዛረበሉ እትኽእል ጉዳይ ዘይኮነ ግብራዊ መሓልኻታት እዩ ግድን ድማ ክንፈትሖ ይድሊ ኣብ 2006 መለስ ዜናዊ ብባርኾት ናይ ዋሽንግተን ንሶማል ወሪሩ ከም ኣባላት ውድብ ኢጋድ ኮንካ እሞ ነዚ ጉዳይ ጠምቶ ንናይ ግዳም ሓይልታት ረብሓታት ክተሳስስ ኣብ ጎንኻ ዘላ ኣብ ዘባዊ ውድብ ኢጋድ ምሳኻ ኮፍ ኢላ ኣብ ጣውላ እትረዳእ ሃገር ወራር ክትፍጽም ካብ ውድብ ኢጋድ ንግዝኡ እሊ ክንብል ዝወሰናሉ እንኮ ምኽንያት ድማ ንሱ እዩ ነይሩ ምኽንያቱ ነገራት ትርጉም ኣይነበሮምን ርእይቶታትና ድማ ብግልፂ ኣቐሚጥና ኢና ኢጋድ ዝተመስረተሉ ኣውራ ዕላማ ኣብ መንጎ ኣባል ሃገራት ናይ ኢህን ሚህን መድረኽ ንምፍጣር ጸጋታት ንምውሃድን ኣብ ሕድሕድ ምድጋፍን ናይ ምክልኻል ኩነታት ምምችሻዕ ደኣ እምበር ካልእ ኣይኮነን ኢልና መልእኽትና ሰዲድና ኣገልጋሊ ናይ ርሑቕ ሓይልታት ብቐንዱ ድማ ናይ ዋሽንግተን ኮንካ ንዞባ ቀርኒ ኣፍሪቃ ክድውሽ ዊን ከም ዝበለካ ጎረባብቲ ሃገራት ክትወርር ግን እንታይ ማለት እዩ ብኸመይ ክምኽነ ይከኣል ምዕራፍ 3 ኤርትራ ኣብ ቅድሚ ሃፀያዊ ምትእትታው ሕቡራት መንግስታት ኣሜሪካ ኤርትራ ሎሚ ብብዙሕ ውሽጣውን ግዳማውን ብድሆታት እትሓልፍ ዘላ ሃገር እያ እዚ ትብሎ ዘለኻ ብርግጽ ሓቂ እዩ ዘቤታውን ዘባውን ኣህጉራውን ብድሆታት ኣብ ቅድሜና ተገቲሩ ኣሎ ንቐረብ ሰዓት ከም ኣብነት ክትዛረበሉ ትኽእል ኢኻ ንብሙሉእ ሕብረተሰብ ኤርትራ ብኸመይኻ ኣብ ሓደ እዋን ውሑስ ቀረብ ሰዓት ክትረጋግጸሉ ትኽእል ነዚ ደረጃ ዛጊድ ክንበጽሖ ይከኣልናን ዘለና ኣብ ግዜ ኢጣልያ መግዛእቲ ዝነበረ ብኹሉ እንትልኡ ብሉእ ዝበሃል መንገዲ ባቡር ትሕተ ቅርጽን ካልእ ማሕበራዊ ኣገልግሎትን ካልእን ብሰንኪ ኩናት ዓን እዩ ሎሚ ኣሰር እኳ ክትረኽቦ ዝከኣል ኣይኮነን ምህናፅ ነፃን ምዕብልትን ሃገር ቀሊል መስራሕ ኣይኮነን ብፍላይ ከዓ ምህናፅ ዘላቐ ትሕተ ቅርጽታት ብቐሊሉ ክትረጋግጾ ዝከኣል ዕማም ኣይኮነን ውሑስን ዘላቐን ኣቕርቦት ዝስተማይ እንተላይ ንሕርሻዊ ንጥፈታት ዝዓለመ ማለት እዩ ክተረጋግፅን ውሕስነት መግቢ ክተማልእ ቀሊል ዕማም ኣይኮነን እሞ ድማ ምስ ድሩፅ ጸጋታት ትጉህን ጻዕረኛን ህዝቢ እንተ ደኣ ሃኒፅካ ግን ዋላ ምስ ድሩፅ ጸጋታት ኩሉ ክብጻሕ ዝከኣል እዩ ምኽንያቱ እቲ ባይታ ተነፂፍ እዩ ብተመሳሳሊ ኩነታት ኤርትራ ክትግምግሞ እንተ ደኣ ኮይንካ ናይ ካልኦት ሃገራት ተመክሮታት ኣብ ግምት ክትእቱ ግቡእ እዩ ምኽንያቱ እዚ ሎሚ ተዓዊትናሉ ኢልና እንንየተሉ ብሄራዊ ሃይማኖታውን ኣውራጃውን ምትፍናን ንብዙሓት ሃገራት ግዳይ ዝገብር ዘሎ ጎዳእ ማሕለኻ ምዃን ምዝካር ግቡእ እዩ ኣብ ከምዚ ዓይነት ኩነታት ዝወደቐ ሕብረተሰብ ሃገር ክሃንፅ ፍጹም ዝከኣል ኣይኮነን ሽዑ ብዛዕባ ግዳማዊ ምትእትታው ክትዛረብ ትኽእል ግዳማዊ ምትእትታው ነብሱ ዝኸኣለ ተወሳኺ ብድሆ ሃገራት እዩ ናይ ግዳም ሓይልታት ንረብሓታቶም ክብሉ ዘቤታዊ ሽግር የሳወሩ ሽዑ ከም በዓል ዳላስ ወይ ካልኦት ካብ ርሑቕ ቦታታት መፂኦም እዚ ሃገር ወይ ከዓ እዚ ኣብዚ ሃገር ዘሎ ኩነታት ንዓና ዘርባሕ ኣይኮነን ኢሎም ክዛረቡ ይረኣዩ ኣብ ነብሲ ወከፍ ሃገር ዘሎ ኩነታት ብኸመይ ትምዝምዞ እቲ መምርሒ ከፋፊልካ ግዛእ ዝብል እዩ ብሄራት እንዳታት ቀቢላታት ሃይማኖታት ኩሉ ምንጭ ጽልዋ ክበሃል ዝከኣል ረቑሒታት ከምኡ እውን ፋይናንሳዊ ትካላት ኣካል ፀወታት እዚኦም እዚ እምበኣር ክስገር ዝግብኦ ግድል እዩ ውርፁፅ መስርሕ ምህናፅ ሃገር ክተካይደሉ ዝግባአን ዝከኣልን መድረኽን እዩ ጽፉፍ መርሓ ጎደና እንተ ደኣ ቀይስካ እቲ መስርሕ ቀሊል እዩ ካብ ብድሆታት ነፃይ ናይኮንና ንብል ዘለና ዳላስ ካብን ናብን ዞባታት ጥራይ ዘይኮነ ኣብ ውሽጢ ዝሃገር ቀውሲ ንምዝራእ ተጊሁ ዝቃለ ዘሎ ሰብ እዩ ኣብ መስርሕ ምህናፅ ሃገር ዝኽትልዎ ዘሎ ቀጥታዊ ተፅዕኖታት ዕንቅፋትን ድማ ክትነፅጎን ክተናእሶን ዝከኣል ኣይኮነን ንፅን መፍትሒ ዝበሃል የለን ሩይ ክበሃል ዝከኣል ናይ ምውሃድ ሽግራት ኣሎና ቁጠባውን ሕብረተሰብን ብኸመይ ነዋህዶ ናይ ሓደ ንኡስ ኣከባቢ ምውሃድ ምስ ውህብ ዓለማዊ መቓን ምውሃድ ብኸመይ ነረጋግፅ ከምታ ቀዲመ ዝገለጽክዎ ግዳማዊ ምትእታው ሓደ ካብ ዓበይቲ ግድላት ኣህጉር ኣፍሪቃ እዩ ኣብ ኣፍሪቃ ዘሎ ድሕረትን ምግላልን ግዳማዊ ምትእታው ዝኸተሎ እዩ ኣነ ፂርካ ንምዝራብ ግዳማዊ ምትእታው ቀንዲ ሕመረ ሽግራት ኣህጉር ኣፍሪቃ እዩ ውሽጣዊ ብድሆታት ቅድሚ ምፍታሕና መጀመርታ ንዑ ክንፈትሕ ግድነት ይገብሮ ክቡር ፕሬዚደንት ንፈለማ እዋን ኣብ 2010 ኣብ ዝተረኸብናሉ ብዛዕባ ዓለማዊ ባንኪ ሓደ ነገር ነጊርካኒ ነርካ ንሱኻ
ዓለማዊ ባንኪ ቁጠባዊ መደባት ሃገርካ ንምዝርዛርን ብኡ ኣቢልካ ድማ ንምውሳንን ናብ ኤርትራ ምምጽኡ እዩ ንስኻ ገዛ ሃገርና ካባኻትኩም ንላዕሊ ከም ንፈልጥን ተመክሮ ከም ዘለናን ስለዝኾነ ከዓ ቁጠባዊ መደባትና ባዕላትና ከነዳሉ ኢና ኢልካ ከም ዝመለስካሎም ነጊርካ ነርካ እምበኣርከስ እቲ ሽዑ ዝተወስደ ውሳነ ቁኑዕ ነይሩ ኢልካ ዶ ተኣምን እቲ ንሳቶም ሒዞሞ ዝመፁ መደባት ረቂቕ ሽርሒ ጥራይ ዘይኮነ ድርዳር መግደራታት ዝነበሮ እውን እዩ ኣብ 1994 ሓደ ወኪል ካብ ባንኪ ዓለም መፅዩ ተናኻሲ ዝኾነ ዘረባ ተዛሪብኒ ነይሩ ቃል በቃላ ቁጠባዊ ፕሮግራማትኩም ባዕላትና ክነዳልወልኩም ኢና ኢልኒ ከምኡ ምስ በለኒ ሓንቲ ቀላል ሕቶያ ኣብ ርእሰይ ቆለጭ ኢላትኒ መደባት ልምዓት ቁጠባዊ ፕሮግራማትን ሃገረይ ንምንታይ ባዕለይ ከዳልዎ ዘይፍትን ትብል ሕቶያ ምክንያቱ ባዕለይ ዘይነደፍኮ ቁጠባዊ መደባት ከመይ ኣቢለ ከተግብሮ ይኽእል ብኸመይ ኸ ጸጋታት ክውድበሉ ሓገዝ እንተኣድልዩኒ ነገራት ምክዋን እንተዳኣቢኒ ሓገዝ ምሕታዝ ዝበሃል ምርጫ ኣለኒ ኣብ ዝበፅሕ ከይበፅሕኹ ግን ንምንታይ ናብ ምኽሪ ካልኦት ወድቕ ባዕለይ እንተ ዘይፈተንኩኸ ብኸመይ ውሽጣዊ ብቕዓት ክሃንፅን ተመክሮ ከዋህልልን ዝኽእል ዓዊለ ዝብሎ ዝነበርኩ ሕቶታት ዘይኮነ ብውሽጠይ ዘሰላስሎ ዝነበርኩ እዩ ብልበይ ድማ ካልእ ሰብ መፂኡ መደባትካ ከዳልወልከያ ክብለካ እንከሎስ ክንዲ ምንታይ ዘሕንኽ ነገር እዩ ክብል ዝከረኒ ኣነ ብቑዕ ኣይኮንኩን ማለት ድዩ ክብል ወሰኽኩ እቲ ወኪል ዓለማዊ ባንኪ ዘረብኡ በዛ ያብቅዓን እዛ ኣነ ዝብለካ ዘለኹ ልሙድ ባህል እዩ ኣብ ኩሉ ዓለም ብኸምኡ ኢና ንሰርሕ ቁጠባ ፕሮግራማት ሃገራት ባዕላትና ኢና ነዳልዎ ክብል ገለጸለይ እዚ ጠለብ ንኣይ ናይ ሕግን ስምዒትካ ምግላፅን ኣይነበረን ብዙሕ ዝተረፈን ነገር ምህላው ከዓ ተረዳእኩ መደባት ልምዓት ጽላት ብጽላት ባዕላ እትቕይስን እተተግብርን ሃገር ክንሃንጽ ኣለና ነዞም ብድሆታት ብብቕዓት ዝፈትሑ ኣብ መስርሕ ምህናፅ ሃገር ተኣመንቲ ዝኾኑ ሃገራውያን ትካላት ክንሃንጽ ግድነት ይገብሮ ኣብ መደባት እንተ ዘይተዓዊትና ሃገር ብኸመይ ክትቅጽል ትኽእል ልክዕ ከም ድራማዊ መስራሕ ድማ ክትውስንን ዘይክትውስንን ናባኻ ንገርፎ ኢሎም ንኸይዶም መደባትና እንተ ዘይተቐቢልካ ምስተን ዝርካበን ምርጫታትካ ጥራይ ክትተርፍ ኢኻ ዝብል ሓውስ ምንፍራሕ ዝመስል ለበዋ ገዲፎምለይ ከይዶም ካብዛ ህሞታት ሒዘን ዝነበረ ኣስታት 30 ናይ ቃልሲ ዓመታት ንሳቶም መደባቶም ከተግብሩ ክቃለሱ ንሕና ከዓ ብዓቕምና ዋና መደባትና ክንከውን ዝተሓለፈ ናይ ምርብራብ ዓመታት እየን ብመደብ እዮም ተቃሪሶምና ክበሃል ይከኣል እንታይ እቲ መደባት ንሱ ዶ ይኸውን እቲ ሕቡእ ኣጀንዳ ሕብረ ሃገራዊ ትካላት ወይ ዓርሞሽሽ ንግዳውያን ካምፓኒታት ኣብ ኩሉ ልምዓታዊ መደባት ይሳተፋ እየን ጸጋታት ክሳዕ መጨረሽታ ዝሕለብ ዘሎ ኣህጉር ኣፍሪቃ ንኹሉ ብድሆታት ክፈትሕ ዝኽእል ልኡላዊ ትካላት ዛጊታ ይሃነፀትን ዘላ ከም ኣህጉር መጠን ህይወት ዘለዎ ንጥፈታት ኣለዋ ክትብል ዝከኣል ኣይኮነን እቲ ኣብዚ ኣህጉር ዘሎ ምኽርታት መበቆላዊ ይኮነን እንታይ ዳ ናይ ባንኪ ዓለምን ኣህጉራዊ ማዕከን ገንዘብ ምኽርታት እዩ ንኣይ ቁጠባ ማለት ሓደ ርዱእ ነገር እዩ ንሱ ከዓ ምፍራይ ምዝርጋሕን ምህላኽን ጥራይ እዩ ብተመሳሳሊ ቁጠባ ምስ ምኽዕባትን ምዝርጋሕን ሃብቲ ዝተኣሳሰር ዛዕባ እዩ እምበኣር ነዚ መረዳእታ ብኸመይና ምስ ነፍሲ ወከፍ ኣብ ሃገር ኣፍሪቃ ዘሎ ኩነታት ተግባራውነቱ ክረጋግጽ ዝከኣል ብኸመይና ሃብቲ ክንሃንጽ ንኽእል ሃብትን ምቕርሕን ሃብቲ ጎንን ጎኒ እጓዓዝ ምህላው ምርጋጽ ቀሊል ስራሕ ኣይኮነን ሎሚ ኣብ ናይ ዕንጋሎት ቁጠባ ኢና ንነብር ዘለና ካብ ናይ ዕንጋሎት ቁጠባ ክንላቐቕ እንተ ደኣ ኮይንና ድማ ኣብ ነፍሲ ወከፍ ፍርያት ዋጋ ክንውስኽ ኣላ እዩ ነዚ ክነተግብሮ ድማ ቁጠባና ንመሳንዕ ዝድርኽ ኢንዳስትሪያዊ ጽላት ምዃኑ ክነረጋግጽ ኣገዳሲ እዩ ቀንዲ ሾተና ምኽዕባት ሃብቲ እዩ ክኸውን ዘለዎ ሃብቲ ማለት ምውህላል ወርቅን ማዕድንን ዩራኒየምን ወይ ከዓ ምትካል ኣትክልትን መግብን ጥራይ ኣይኮነን እተኻዕብቶ ሃብቲ ግቡእ ተጠቃምነት ቴክኖሎጂ ዘረጋግጽ ክኸውን ኣገዳሲ ይገብሮ መደባትካ ዘይትሕንፅፅ ልሙስ ፍጥረት እንተ ደኣ ኮይንካ ጸጋታት ብዘይውዳበ ዝብሕጎግ እንተ ደኣ ኮይኑ ብግዳም መጺኦም እዚ ግበር እዚ ኣይትግበር ዝብሉኻ እንተ ደኣ ኮይኖም ሃብቲ ክትፈጥር ፍጹም ኣይትኽእልን ኣብ ዓለም ዘሎ መነባብሮን ቁጠባን ኣህጉራዊ ማዕከን ገንዘብ ባንኪ ዓለም ምስ ኩሎም መሓውራቶም ብጥብቂ ዝቆፃፀርዎን ዘማእዝንዎን እዮም እቲ ድሃይ ሓደ ዓይነት እዩ ንስ ከዓ ድምፂ ድኽነትን ተነፅሎን ጥራይ እዩ ኣፍሪቃ ጥራይ ኣይኮነትን ግዳይ ትኸውን ዘላ ካብ ኣፍሪቃ ንላዕሊ ግዳይ እዚ መዝማዚ ምሕደራ ብምዃን ኣደላ ድሕረትን ድኽነትን ዝኾኑ ብዙሓት ከባቢታት ከም ኣብነት ክቐረብ ዝኽእል እዩ ንኣብነት ብዛዕባ ላቲን ኣሜሪካ ምዝራብ ይከኣል እዚ ዞባ እዚ
ካብ ኣህጉር ኣፍሪቃ ዝበኣሰ ብድሆታት ድኽነትን ድሕረትን ዝገጥም ዘሎ ኣህጉር እዩ ኣብ ውሽጢ ኤውሮጳን ኣሜሪካውን ብዙሕ ብድሆታት ኣሎ ነዚ ኩሉ ቅልውላዋት መን የመሓድሮ ኢልካ እንተሓቲትካ እተን ብጉልባብ ፋይናንሳዊ ትካላት ዝንቀሳቐሳ ዓርሞሹሽ ንግዳውያን ትካላት እየን ነውስ ወከፍ ህይወት ናታተን ሕዛት እዩ ዊን ዝበለንካ ይገብርኦ ገዛእ ረብሓታቱ ከሳስያ ብምባል ቁጠባዊ ፕሮግራማት ሃገራት ባዕለተን ይዳልዋ በዝን ወዲ ከምዝን እምበኣር እዩ ቁጠባታት ሳልሳይ ዓለም ካብ ናይ ዕንጋሎት ቁጠባ ምዕይ ክብል ዘይከኣለ ምህናፅ ኢንዳስትሪያውን ናይ መሳንዕ ቁጠባ ከዓ እሞ ዝሕሰብ ኣይኮነን እቲ ፀወታ ብዛዕባ ምምዝማት ፀጋታት ማእከል ዝገበረ እዩ ነውስ ወከፍ ባህርያዊ ፀጋታት ተባሕጊጉ ኣብ ካልእ ቦታታት ይምስራሕ ንነዊሕ ዓመታት ብኸምዚ ኣገባብ መዝማዝ ምትእታዋት ግዳይ ክኸውን ዝፀንሐ ጽላት ኢንዱስትሪ ዕደና እዩ ምስ ዕደና ወርቂ ኣተኣሳሲርና ክንዘራበሉ እንተደኣ ኮይና 100% ብዘቤታዊ ዓቕምታት ክተመስርሖ ዝሕሰብ ኣይኮነን 80% ኣብዚ ይምስራሕ እቲ ዝተረፈ 20% ከዓ ኣብ ካልእ ይምስራሕ ኮፐር እውን ናብ ግራም ንሰድድ ኢና መስርሕ ምዕዳንን ምፅራይን ኮፐር ግድን ብውሽጣዊ ዓቕምታትና ክነካይዶ የድሊ ኣበይ ዝፃረ ኣብ ካልእ ቦታታት እዩ ሽዑ ናብ ውድ ኣቕሓ ተለዊጡ ናብ ዕዳጋታት ይወርድ ኩሉ ፀጋታት ኣፍሪቃ ናብ ካልእ ቦታ ተወሲድ እዩ ሓደ ካብ ቀንዲ ብድሆታት ኣፍሪቃ እምበኣር እዚ ኩልነት እዩ ኣህጉር ኣፍሪቃ ገዛእ ማዕድናታ ዛጊት ክተመስራሕ ኣይከኣለትን ዘላ ስለዚ ድማ ዛጊት ቀንዲ ተዋሳኢት ኣህጉራዊ ቁጠባ ክትከውን ዘይበቕዓት ዘላ እቲ ኣገባብ ናይ ባዶ እኩብ ፀወታ እዩ ኣብ ምዕባለ ኣፍሪቃውያን ሃገራት ኣፍሪቃን ልዑል ተራ ክፃወት እትፅበዮ ፀጋታት ብኻልኦት ሓይልታት እዩ ዝጓረዝ ዘሎ እቶም ቀንዲ ዋናታት ናይ ፀወታ ባንኪ ዓለምን ኣህጉራዊ ማዕከን ገንዘብን እዮም ኣብ ነውስ ወከፍ ዘቤታዊ ግድላት ከዓ ረብሓታት ይውሕሱ ካብቲ ኣዝዩ ኣገራሚ እዚ መዝማዝ ስርዓት ወላ እውን ንሕቡራት መንግስታት ኣሜሪካ ከም ሃገር ዝንሕፋ ኣይኮነን ኣሜሪካ ብሰንኪ ጽሉል ክበሃል ዝከኣል ናይ ምብሓትን ምቁፅፃርን ዝምባለታት ልዕሊ 31 ቢልዮን ዶላር ዕዳ ኣብ ዝባና ተጻዒንዋ ይርከብ ሃገራት ኤውሮጳውን ካብ ዝመፈንጠራ ነፃ ክትብለን ዝከኣል ኣይኮነን ኩሉ ህዝቢ ዓለም በጃኻትኩም ግደፉና ግዜኹም ኣብቅዕዩ ይብሎም ኣሎ ብኸመይኻ ካብ ከምዚ ዓይነት ናይ ዕንጋሎት ቁጠባ ዳይናሚክስ ክበሃል ዝከኣል ምዕባለ ክትረጋግፅ ትኽእል እቲ ዓብዪ ምስጢር ሓደ እዩ ንሱ ከዓ ገዛእ መደባትካ ባዕልኻ ክትሕንፅፅን ክተተግብርን ዝብል መትከል ዘካተተ እዩ ቁሩብ ግዜ ምፅማም ዝሓትት መስርሕ እኳ እንተኾነ ካልእ ዝኾነ ዓይነት ምርጫ የለን ክትመሃርን ዓቕምታትካ ክትህጥርን ግዜ ዝሓትት ጉዳይ እዩ ቅድመ ነባብሮ ደቂ ሰባት ብስኑዕ ፍርያት ምዕብላኹ ከይኣኽሎ ብሰማይ ጠቀስ ፓላሳታት ዘብለጭለጭ እዩ ምቕርሐ ፀጋታት ከዓ ካብ ወሰንቲ ዛዕባታት እዩ ነዊሕን ዝተሓላለኸን መስርሕ እዩ እቲ እዘን ክተቕሰን ዝፀንሓ ንግዳውያን ትካላት ዘበርክትኦ ዘለዋ ግን ናብ ዕንወት ዘምርሕ ጥራይ እዩ ንሳተን ቀንዲ ዋናታት ጉዱር ኩነታት ድኽነትን ድሕረትን ኣብ ኣፍሪቃ ኮይነን ይርከባ ሎሚ ኣብ ኣህጉር ኣፍሪቃ ዘሎ ብዙሕ ህዝቢ ክሳዕ 1.2 ቢልዮን ዝበፅሕ እዩ እዚ ቁጥሪ ኣብ ቀረባ ወለዶታት ብዕፅፊ ክራባሕ ከዓ ልዑል ትፅቢት ይግበረሉ ቁጠባ ኣፍሪቃ ብከምዚ ዘለዎ ናይ ዕንጋሎት ደረጃ እንተደኣ ቀፂሉ ህይወት ኣብ ኣፍሪቃ ኣፀጋሚ ክኸውን እዩ ናብራ ሰባት ክበላሸው እዩ ድሮ ኣብ ቅልውላው ዝርከብ ናይ ዕንጋሎት ቁጠባ ክንድኡ ትፅቢትን ተስፋን ክተንብረሉ ዝከኣል ኣይኮነን ነዚ ምውሳኽ ናይ ቁጥሪ ህዝቢ ዝመጣጠን ዘላቕን ዓጋብን ቁጠባ ምስ ኩሉ ብቑዕ ትሕተ ቅርፂ ክዋለድ የድሊ ኣፍሪካ ብዘይካ ካብ ዕንክሊል ምውፃእ ካልእ ዝኾነ ዓይነት ምርጫ ዘለዎ ኣይኮነትን ስለዚ ርእቶታተይ ብናፅነት ኣይገልፅን ማለት እንታይ ማለት እዩ ምርጫሃት ክህልወና ኣይክእልን ምርጫሃተይ ከተግብር መምርሒታትን ፍቓድን ካልኦት ክፅበለኒ ማለት ድዩ እዞም ሕቶታት ግድን ክምለሱ የድሊ ክትውግኖም ዝከኣል ኣይኮነን ነውስ ወከፍ ኣፍሪቃዊ ነውስ ወከፍ መንግስቲ ነውስ ወከፍ ትካል ነውስ ወከፍ ሕብረተሰብ ኣብዚ ዛዕባ ግቡእን ሰፊሕን መረዳእታን ክህልዎ ኣገዳሲ እዩ ኣብ ዘረባኻ ኣብ ልዕሊ መግዛእቲ ኤርትራ ኢትዮጵያን ሱዳንን ብድሕሪ መጋረጃ ዘላ ሓይሊ ሕቡራት መንግስታት ኣሜሪካ ኢልካ ነርካ ኣብ ቅልውላው ዩክሬን ብድሕሪ መጋረጃ መን ኣሎ እንተዳኢልካኒ ተመሳሳሊ መልሲ ይኽበካ ናብ ነፍሶም ባዕላቶም ዝሰሓብዎ ፀገማት እዩ ብርእቶኻ ኣሜሪካ ስለምንታያ ሎሚ ክሳብ ክንድዚ ጎነፃዊት ትኸውን ዘላ ንምእዳባኸ እንታይ ክግበር ኣለዎ ትብል ሓደ ሓቂ ክነግረካ ኣሜሪካ እታ ዝዓበየት ቁጠባዊ ሓይሊ ኣብ ዓለምናያ እንተዳኢሎምኻ ትጋገዩለኹም በሎም ኣሜሪካ ኣብዚ ደረጃ የላን ጌጋ ቅማረታት እዮም ገይሮሞ ምስ ምብቃዕ ዝሕል ኩናት
እታ እንኮም ወዳድርቶም ዝነበረት ሕብረት ሶቪየት ነበር ወዲቃ ኢሎም ገሚቶም ነታ ንሓድግታት ሕብረት ሶቪየት ክትውክል ትኽእል ኢሎም ዝኣመኑላ ሩስያ ከዓ ብቁጠባን ዲፕሎማስን ከምበር ክኽዋ ምዃኖም ኣሚኖም በቲ ልሙድ እስትራቴጂያታቶም ኣቢሎም ንሳቶም ዝቆጣፀርዎ ሓደ ቀፅራዊ ኣህግራዊ ስርዓት ሓንሳብን ናሓዋሩን ክሃንፁ ተበጊሶም ግን ኣብ ቻይና ዝነበረ ግምታቶም ኣብ ጌጋ ቅማር ዝተመርኮሰ እዩ ዝነበረ ቻይና ሎሚ ናይ ዓለምና ዝዓበየት ቁጠባ ኮይና ንረኽባ ስለምንታይ ሩስያ ከም ሓንቲ ዓባይ ስጋኣት ከም እትረአ ተገይሩ ስለምንታዮም ንዓቕምታት ናይ ቻይና ነቲ ክፈጥርዎ ዝደለዩ ናይ ምዕብላል መደባት ከም መርግእ ክጥቀሙሉ ዝብል ስምዒት ተሰሚዕዎም ኣብ ቻይና ዝርከብ ዓያይ ዓቕሚ ሰብን ፀዓትን ኣዝዩ ሕሱር ስለ ዝኾነ እዩ ብመንፅር ናታቶም ህዝቢ ክረአ እንከሎ ድማ ህዝቢ ቻይና ክንዲ ተኣህላኻ ሕብረተሰብ ክትብሎ ዝከኣል ኣይኮነን ካብ ኣሜሪካን ኤውሮጳን ብምስጋም ኣብ ቻይና ዝዓለበ ኢንዱስትሪያት ምዕራብ ነዚ ከም ዓብ ፀጋ ክጥምቶ ግድነት እዩ ኣብቲ እዋን ዝነበረ ቻይናዊ ሕብረተሰብ ምስ ምህዞን ሰንዓን ብዙሕ ሌላ ዝነበሮ ኣይኮነን ሎሚ ዘሎ ናይ ቻይና ቁጠባ ብልዑል ቴክኖሎጂ ዝተደገፈ እዩ ቻይና ቁጠባዊት ኣርሓ ምዃና ኣረጋጊፅ ኣላ መጻኢ ቻይና ክዕገት ይኹን ክግደብ ዝከኣል ኣይኮነን ኣብዚ ክንርድኦ ዝግባአና ኣሜሪካ ኣስታ 31 ቢልዮን ዶላር ዕዳ ዘለዎ ሃገር እያ እዚ ዕዳ እዚ ኮንግረስ ኣብ ቀረባ ኣዋርሕ ብወግዒ ኣፍልጦ ዝሃቡ ዕዳ እዩ እቲ 25 ሚእታዊት ካብዚ ኣሜሪካ ብቻይና እትዕደዮ እዩ እዚ ማለት ከዓ 25 ሚእታዊት ካብ ጠቕላላ ኣሜሪካ እትጥቀመሉ ዘላ ኣብ ዑደት ዘሎ ዶላር ናይ ቻይና ገንዘብ ምዃኑ እዩ ኣብ መዳይ ኢንዱስትሪ ቻይና ነዊሕ ሰጊማ እያ እቲ ብስም ፖሊሲ ምውላድ ሓደ ቆልዓ ዝተገብረ ጉድለት ሕጂ ተኣሪም እዩ ቻይና ካብ 1.4 ቢልዮን ህዝብን ኪንኡን ክድግፍ ዝበቅዕ ቁጠባ ዝሃነፀት ሃገር እያ ህንዲ እውን ኣብ ንጡፍ ቁጠባዊ ገስጋስ ትርከብ ስለዚ ከም ቻይና ዳ ኣይትኹን እምበር ንሳ እውን ከም ስጋኣት እትጥመት ዘላ ሃገር እያ ስለዚ ኣሜሪካ ንቻይና እንታይ ክትገብራ ትኽእል ነቲ ኣብ ፌደሬሽን ሩስያ ዝተኸተለቶ ጉጉይ ፖሊሲታት ድያ ከም ዘሎ ኣብ ቻይና ክደግሞ ንቻይና ክትቆፃፀር ዝከኣል ዶ ይመስለና ኣብ ኩንነት እንተደኣ መፂና ኣሜሪካን ኪዳን ሰሜን ኣትላንቲክ ኔቶን በዚ ጉዳይ ኣመልኪቶም ኣብ ከቢድ ሻቕሎት እዮም ዝርከቡ እቲ ንኣይ ዝረኣየኒ መጻእ ንሱ እዩ ተራ ኣሜሪካ ኣብ ኣህጉራዊ ቁጠባዊ ስርዓት ክጎድልን ክግደምን ይረኣየኒ ፍርያት ቻይና ንፍርያት ኣሜሪካ ዝዓብለሎ ቁጠባዊ መድረኽ ጉህድ ኮይኑ ይርከብ ንሱ እዩ እቲ ክውንነት ግን ከዓ ኣሜሪካ ነዚ ክውንነት ትቕበል ዶ ቀንዲ ሻቕሎት ናይቶም ጌጋ ቅማረ ምግባሮም ክኣክል ጉድለታት ናብ ካልኦት እናኣሰከሙ ከም ዝቕፅል ዝኣምኑ እዚ ትብሎ ዘለኻ ጉዳይ እዩ ድልውነትና እንዲሁ ማእከል ስሕበትናትና እዮ ክብልና እንዲሁ እዮ ኩልንትና ወትሩ ኣተጠንቀቕ ወትሩ ኣተዳሎ ዓዳም ከጎስጊስካስ ማስዲቃሳሎ ወትሩ ድልዋት ሓደ መስርዕ ኮይና ሰጊርናዮ እምበር ኩብራ ፀገማትና ወትሩ ለና ገስጋስ ክብርታትና መንጋስ ነገርና ዝደሊ ግድሎ ገጢና ዘያተዳሎዩ ዘያተዳሎዩ ክብርታትና ዘሎ ትማልን ሎምን ትማልን ድዋዲና ኣገብርን ቃልን ትማልን ሎምን ትማልን ድዋዲና ኣገብርን ቃልን ኣብስናትና ቀፅሪ ኣብስናትና ምንባር ድሕሪ ሓሳብ ምርሳር ብኻዲና ተግባር ትማልን ሎምን ትማልን ድዋዲና ኣገብርን ቃልን ትማልን ሎምን ትማልን ድዋዲና ኣገብርን ቃልን ወትሩ ለና ገስጋስ ክብርታትና መንጋስ ነገርና ዝደሊ ግድሎ ገጢና ዘያተዳሎዩ ዘያተዳሎዩ ክብርታትና ዘሎ ትማልን ሎምን ትማልን ድዋዲና ኣገብርን ቃልን ትማልን ሎምን ትማልን ድዋዲና ኣገብርን ቃልን ትማልን ሎምን ጽባሕ እውን ተኾነ ዝዳለ ዜጋምበር የብልናን ዝዛነ
لومن تمالي هواتنا عقبرن قالي تمالي لومن تمالي هواتنا عقبرن قالي تمالي لومن تمالي